ኣልኢትሓድ ሶቭየቲ ብሓውን ብሓፂንን ገይሩ እዩ ዝመርሖ ነይሩ ነቲ ሃገራት እስላም። ዳሕራይ ናፃ ዝወፀ ከመይ ገይሮም የጨኩንዎም ነይሮም ርኢኻ። ኩሉ ክልኩል እዩ። ላ መስጊድ የለ ዋላ ቁርኣን የለ። ምሽ ነዚ ገዲፍካ ድኾነ ወረቐት ቋንቋ ዓረብ ዘለዎ እንድሕር ሒዝካ እዚ ንሕልፈት ኢኻ ትፍረድ። ርኢኻ ኣለኻ። እቲ ኼር ዝደሊ እቲ ዳዕዋ ዝደሊ ድኽልክሎ ኣይርከብን እዩ። ረብል ዓለሚን መንገዲ እዩ ዝፈጥረልካ። እንታይ ይገብሩ ነይሮም? ትሕቲ መሬት ኣብኡ ኮይኖም ቁርኣን የቕርቡ ነይሮም። ዝገርመካ ድሕሪ እዚ ኩሉ እዚ ዓመት እዚኣ እንታይ ኢኻ ትብል? እዚኣቶም ዲን ዝፈልጥ የለን ኢኻ ኣይትብሎም። መፂኦምና ቁርኣን ካምል ቁርኣን ዝሓፈዙ፣ ኣሓዲስ ነቢ ዓለይሂ ሰላቱ ወሰላም ዝሓፈዙ፣ ሸሪዓ ዝፈለጡ መፂኦምና። ከመይ ገይሮም ፈሊጦም እዚኣቶም? እንድሕር ኻላስ እዚኦም ዓፂኦምና እሞኒ ንሕና ዳዕዋ ይንገብር እንድሕር ከምኡ ይብሉ ኮይኖም ከመይ ገይሮም እዚኦም ተማሂሮም? እወ እዚኣቶም እቲ ሓልዮት ናይ ዳዕዋ ኣብ ልቦም ስለ ዝኾነ ኣይገደፍዎን። ከምዚ ምህዞም ምሂዞም ትሕቲ መሬት ንደቆም የቕርዎም ነይሮም።